እውይ፣ ነዚ ቆልዓ ጥራሕ ክንጽበ ጸኒሕና ከይንኸውን። እዚ ደኣ እሞ ኣዝዩ ደቂቕ እንድዩ። ካልእ ኣምጹልና ዋእ ኢሎም ነጺጎሞ። ሓካይም፣ እዚ ኾቴቴ ናይ ዕቤት ጸገም ኣለዎ ኢሎሞ። ዓበይቲ ክለባት ድማ፣ ኤፐ፣ እዚ ቆልዓ እዚ መጻኢ የብሉን ኢለን ተሓረምኦ። ድሕሪ ዓመታት ግን እዚ ህጻን እዚ ኣብ ታሪኽ ዓለምና ካብ ኩሎም ዝበለጸ ተጻዋታይ ኩዕሾ እግሪ ኮነ። እዚ ዘይእመን ሓቀኛ ታሪኽ እዚ ታሪኽ ሊዮኔል መሲ እዩ። ሊዮኔል መሲ ኩሎም ኣይትኽእልን ኢኻ ክብልዎ እንከለዉ፣ ንሱ ግን ዓቢ ክኸውን ዘይኮነስ ዝበለጸ ክኸውን እዩ መሪጹ። ነቲ ሰባት ከም ጉድለት ዝረኣይዎ ሓጺር ቁመቱ ናብ ዘይተሓዝ ፍጥነትን ፍሉይ ሚዛንን ቀየሮ። ካልኦት ብጉልበት ክጽዕሩ እንከለዉ፣ ንሱ ግን ብጥበብን ብቴክኒክን ዘይሰዓር ደኣ ኮነ። ውጽኢቱ ድማ ዘይሰዓር ሪካርድ፣ ሸሞንተ ባለን ዲኦር፣ ከምኡውን ዋንጫ ዓለም እዩ ጨቢጡ። እምበኣርከ ስድራ ቤት፣ እስከ ንዘራረብ። እቶም ሰባት ድዮም ብዛዕባ ሜሲ ተጋግዮም ወይስ ንሱ እዩ ንጽሕፍትኡ ቀይርዎ? ኣየናይ ሓቂ እዩ? 80,000 ዝኾኑ ኣህዛብ ኣብ ሓደ ስታድዮም ተኣኪቦም ሓደ ስም ጥራሕ ይጽውዑ። ሚልዮናት ሰባት ድማ ኣብ መላእ ዓለም ብቴሌቪዥን ይከታተሉ። ጸቕጢ፣ ንብዓት፣ ተስፋ። እቲ ሰብኣይ ሰብኡት ንመወዳእታ ግዜ ኣብ ቅድሚ ወርቃዊት ዝኾነት ዋንጫ ዓለም ደው ኢሉ ኣሎ። ግን እቲ ዝደለዮ ንምርካብ እንታይ ዓይነት ሲኦል ኣሕሊፉ ይኸውን? ቅድሚ እዚ ኩሉ ክብሪ፣ ቅድሚ እቲ ሸሞንተ ባለን ዲኦራት፣ ቅድሚ እቲ 400 ሚልዮን ዶላር ሓደ ተስፋ ዝቖረጾ ቆልዓ እዩ ነይሩ። ዓለም ኣይትኸውንን ኢኻ ዝበለቶ ተስፋ ዘይነበሮ ንእሽቶ ቆልዓ። ታሪኽና ዝጅምር ኣብ ኣርጀንቲና እዩ። ኣብ ሓንቲ ድኻ ገዛ። ኣቦኡ ኣብ ፋብሪካ ሓጺን ተደፊኡ ዝውዕል ዝነበረ ሰራሕተኛ ፋብሪካ እዩ ነይሩ። ኣዲኡ ድማ ንዃል ናብራኣ ንኽትዓብስ ፈቐዶ እንዳ ሃብታማት እናኸደት ጽሬት ትሰርሕ ነበረት። ሜሲ እምበኣር ኣብ ማእከል ድኽነት እዩ ተወሊዱ። ግን ሓደ ፍሉይ ነገር ነበሮ። ኩዕሶ ምስ እግሩ እንተተላጊባ መን ከምኡ? ወዲ 5 ዓመት እንከሎ ዓባዩ እያ ብኢዱ ሒዛ ናብ ሜዳ ወሲዳቶ። እዚ ጅግና ወደይ ተኣምር ክሰርሕ እዩ ትብል ነበረት። ግን ኣብ ህይወቱስ እቲ ዝዓበየ ቃንዛ ደኣ ኣምጾ። ከምዚ ኢላ ኣብ መቐይሮ ህይወቱ ዓቢ ታሪኽ ዝሓዘት ዓባዩ ካብዛ ዓለም ብሞት ተፈልየት። ሜሲ ልቡ ተሰብረ። ንሰሙናት ካብ ገዛ ኣይወጸን። ኩዕሶ ኣዝዩ ጸልኣ። ክሕዛ እንከሎ ንዓባዩ ስለ ተዘክሮ ፈጺሙ ኩዕሶ ክጻወት ኣይከኣለን። ግን ኣብቲ ዝጸልመተሉ ግዜ ሓደ ነገር ዘከረ፣ ናይ ዓባዩ ሕልሚ። ሎሚ እምበኣር ሜሲ እንተስተብሂልኩምሉ ጎል ምስ ኣመዝገበ የእዳዉ ናብ ሰማይ እዩ ዘልዕለን። እዚ ድማ ንዓባዩ ሰላምታ ንምሃብ እዩ። ምኽንያቱ ንሳ እያ እቲ ኩሉ ሰብ ዘይፈልጦ እንከሎ መጀመርታ ዝኣመነትሉ። ሜሲ ወዲ 11 ዓመት ምስ ኮነ እታ ንእሽቶ ዓለሙ ደኣ መሊሳ ተናወጸት። ሓካይም ሓደ ዘደንጹ ዜና ነገርዎ። ናይ ዕቤት ሆርሞን ሕጽረት ኣለካ በልዎ። እዚ ማለት ድማ ኣካላቱ ፈጺሙ ኣይክዓብን እዩ። እምበኣርከስ ለይቲ ለይቲ ን3 ዓመታት ሙሉእ ሜሲ ኣብ እግሩ መርፍእ ክውጋእ ነበሮ። ገምቱ እሞ ቆልዓ ኮንካስ መዓልታዊ ን3 ዓመት ሙሉእ መርፍእ ኣብ እግርኻ ክትውጋእ። ካብዚ ዝኸፍአ ግን ልዕሊ እቲ ቃንዛኡ ዘሸገሮ እቲ ዋጋ እቲ መርፍእ እዩ ዝነበረ። ወርሓዊ 900 ዶላር ዝውድእ መራፍእ እዩ ዝነበረ። እዚ እምበኣር ንሓንቲ ድኻ ስድራ ቤት ሞት ማለት ኮይኑ ተሰምዖም። ክለቡ ክትሕክሞ ፈቓደኛ ኣይነበረትን። ንሓጺር ቆልዓ ክንብል ገንዘብና ኣይነጥፍእን ኢና በለኦ። እወ፣ ሜሲ ኣብ ሜዳ ካብ ኩሎም ዝሓጸረ እዩ ዝነበረ፣ ግንከ ካብ ኩሎም ዝበለጸን ዝቐልጠፈን። ነገራት ከምዚ ኢሉ እንከሎ ኣብ 2000 ዓመተ ምህረት ሓደ ተኣምር ተፈጠረ። ናይ ባርሴሎና ኣሰልጣኒ ዝነበረ ካርለስ ነቲ ሓጺር ቆልዓ ክጻወት ረኣዮ። ን5 ደቂቕ ጥራሕ ተዓዘቦ እሞ፣ "ኦ፣ ኣታ እዚ ቆልዓሲ በርቂ እዩ፣ ካብ ካልእ ፕላኔት ደኣ መጺኡ ከይከውን?" በለ። ብብቕዓቱ ስለ ዝተማረኸ፣ ካልእ ወረቐት ኣብ ዘይነበረሉ ህዝባዊ ቦታ ኣብ ሓንቲ ናይ መኣዲ ወረቐት ናፕኪን ውዕል ጸሓፈሉ። እምበኣርከስ እታ ናይ መኣዲ ወረቐት ሎሚ ኣብ ቤተ መዘክር እያ ተዓቂባ ትርከብ። ስለምንታይ? ንታሪኽ ኩዕሶ እግሪ ዓለም ንዘለኣለም ስለ ዝቐየረቶ። ሜሲ ስድራ ቤቱ፣ ዓዱን መተዓብይቱን ሓዲጉ ናብ ስጳኛ ተጓዕዘ። ኣብ መጀመርያ መጋጥምቱ ብንዕቀት ሰሓቑሉ። "ዋእ፣ ኣንታ እዚ ድዩ እቲ ክጻወት ዝመጸ ቆልዓ?" ይብሉ ነበሩ። እንተኾነ ግን ሜሲ ኩዕሶ ምስ ሓዘ እቲ ጸወታ እዩ ዝቕየር። በቃ ሓደ ብሓደ፣ ሓደ ብሓደ እናሓለፎም ጎል ምስ ኣመዝገበ ኩሎም ኣፎም ደኣ ተለጎመ። እቲ ሓጺር ቆልዓ ንግዙፋት ስጳኛ ከንቀጥቅጦም ጀመረ። ሰባት ሎሚ ንሜሲ ክርእይዎ እንከለዉ ዕድለኛ እዩ፣ ኣየ ክእለት ይብልዎ ይኾኑ። ግን ሜሲ ዝነግረና ሓደ መሪር ዝኾነ ሓቂ እዩ። እቲ ዓወተይ ከምዚ ድብ ዝበለኒ ኮይኑ ክረኣየኩም ይኽእል ይኸውን፣ ግን ናብዚ ደረጃ እዚ ንምብጻሕ 17 ዓመትን 114 መዓልታትን ወሲዱለይ እዩ ኢሉ እዩ ዝዛረብ። እዚ ማለት ዓለም ዘይረኣየቶ መዓልታዊ ልምምድ፣ ዓለም ዘይረኣየቶ ቃንዛ መርፍእ፣ ንሕልምኻ ኢልካ ካብ ስድራ ቤትካ ምርሓቕ። ሜሲ ኣብ ባርሴሎና 672 ጎላት ኣመዝጊቡ፣ ሸሞንተ ግዜ ባሎን ዲኦር ተዓዊቱ፣ ንባርሴሎና ድማ 35 ዋንጫታት ኣምጺኡላ። ግን ሓንቲ ነገር ዳ ጎዲላቶ ነበረት፣ እታ ኩሉ ሰብ ኣይክትረኽባን ኢኻ ዝበሎ ዋንጫ ዓለም። ንዓመታት ኣብ ሃገሩ ተነቐፈ። እዚ ዳ ዕቡይ እንዲ ንሃገሩ ኣርጀንቲና ኣይጻወትን እዩ ተባሂሉ ተሓመየ። ክሳብ ተስፋ ቆሪጹ ካብ ሃገራዊት ጋንታ ዝወጸሉ ግዜ እውን ነበረ። ግን ተቓላሳይ ሰብ ኣይወድቕን እዩ። ኣብ 2022 ኣብ ቀጠር ወዲ 35 ዓመት ኮይኑ እንከሎ ንዓለም ዘገረመ ጅግንነት ብምርኣይ ነታ ዋንጫ ዓለም ሓፍ ኣበላ። ሎሚ ካብ ሜሲ ንላዕሊ ዝዓቢ ተጻዋታይ የለን። እምበኣርከስ ታሪኽ ሜሲ እንታይ ይምህረና? ንሱ ድኻ እዩ ነይሩ፣ ግን ድኽነት ኣይዓገቶን። ንሱ ሓጺር እዩ ነይሩ፣ ግን ሕጽረት ኣካልሲ ኣየደስኮሎን። ንሱ መዓልታዊ መርፍእ ይውጋእ እዩ ነይሩ፣ ግን ቃንዛስ ኣየሰነፎን። እምበኣርከስ ሎሚ ኣነ፣ ንስኻ፣ ንስኺ ኣብ ህይወትና እንታይ ዓይነት ዕንቅፋት ኣለና? ገንዘብ ድዩ ዘይብልና? ሰባት ድዮም ዘይኣምኑልና? ወይሲ ተመክሮ እዩ ዘይብልና? ንዘክር እስኪ፣ ሜሲ ኣብታ ናይ መኣዲ ወረቐት ታሪኹ ክጽሕፍ እንከሎ ዝነበሮ ነገር ሓንቲ ተስፋ ጥራይ እያ ነይራ። ዓወት ብዕድል ኣይመጽእን እዩ። ዓወት ውጽኢት ናይቲ መዓልታዊ እንገብሮ ቃልሲ እዩ። ኣንጊህካ ተስእ፣ ክሳብ ምሸት ጽዓር፣ ዓመታት ምሉእ ተቓለስ። ሎሚ ታሪኽካ ክትጽሕፍ ጀምር። ተስፋ ኣይትቑረጽ። ከመይሲ እቲ ሎሚ ኣብ ዓለም ዝበለጸ ተጻዋታይ ተባሂሉ ዘሎ ሰብ ሓደ እዋን ኣየይ እዚ ደኣ ክጻወት ዘይክእል ሓጺር ቆልዓ እንድዩ ተባሂሉ ዝተነጸገ እዩ ነይሩ። እምበኣርከስ ንስኻኸ ልክዕ ከም ሜሲ ታሪኽካ ንዓለም ንምርኣይ ድሉው ዲኻ? ሕጂ ጀምር። የቐንየለይ።